ዕረፍቲ ሰንበት ተሪፋትልኩም ኣላ፣ ተዳልያትልኩም ኣላ ብለና። ሃሌሉያ። ኢየሱስ ናብ ዕረፍቲ ሰንበት የእትወና። ሃሌሉያ። እቲ ጎይታ ሰንበት። ሃሌሉያ። እስኪ ንጸሊ። ሕጂ እውን ኣሎ እቲ ጎይታ ሰንበት። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ኣምላኽ፣ ኩላ ምድሪ ክብርኻ መሊኣ ኣላ፣ ተጻሒፉ ከም ዘሎ እግዚኣብሔር ኣቦ። ክብርኻ ኣምላኽ ምድሪ መሊኣ ኣላ። እግዚኣብሔር ሰማያት ክብርኻ መሊኡ ኣሎ። ከምቲ ቃልካ ዝብሎ ሰማያት ግብሪ ኣእዳውካ ይዘንቱ፣ ጠፈራት እውን ስራሕኻ ይነግር ከም ጽሑፍ እዩ እሞ እግዚኣብሔር ኣቦ ኣምላኽ ወኣምላኽ ዓብዪ ምዃንካ እግዚኣብሔር ኣቦ እንሪኦ ዘለና ዓለም እኳ እግዚኣብሔር ኣቦ እዛ እንነብረላ ዘለና ዓለም እኳ እግዚኣብሔር ኣቦ ገና ገለ ስድሪ እኳ ኣይከድናያን ኣለና። ኣዝዩ ዓብዪ እዩ እግዚኣብሔር ኣቦ። ብኣእምሮና ክንሓስበካ ከለና እኳ ኣዚኻ ዓብዪ ኢኻ። ኣብቲ መንፈሳዊ ዓለም እሞ ኣዚኻ ዓብዪ ዝገነንካ ዓብዪ ኢኻ እሞ እግዚኣብሔር ኣቦ በዚ ሰዓት እዚ እግዚኣብሔር ኣቦ ከምቲ ቃልካ ዘሎ ንእግዚኣብሔር ነቲ ንስሙ ዝግባእ ክብሪ ሃብዎ፣ ብቀጥ ቅድስናኻ ስገድሉ ከም ተጻሓፈ እግዚኣብሔር ኣቦ ኣምላኸይ ነቲ ንስምካ ዝግባእ ክብሪ ንህበካ ኣለና። ዓብዪ ኢኻ ንብል ኣለና ሎሚ። ቅዱስ ኢኻ ንብል ኣለና ሎሚ። ስልጡን ኢኻ ንብል ኣለና እግዚኣብሔር ኣቦ። ኣንደበትና ከፊትና እግዚኣብሔር ኣቦ ነመስግነካ ኣለና። ብዕቤትካ ዓብዪ፣ ብግርማኻ ግሩም፣ ብስልጣንካ ስልጡን፣ ብኣምላኽነትካ ኣምላኽ፣ ብጎይትነትካ ጎይታ ዝኾንካ ንስኻ በይንኻ ኢኻ እሞ ክብሪ ንህበካ ኣለና። ብቓል ኮነ ብግብሪ ብስም ጎይታና የሱስ ክርስቶስ ግበሮ፣ ብኡ ንእግዚኣብሔር ኣመስግኑ ከም ዝበልካና ብስም ጎይታና የሱስ ክርስቶስ እግዚኣብሔር ኣቦ ንዓቲ ዓብዪ ስምካ ነመስግኖ ኣለና፣ ንባርኾ ኣለና። ኣምላኸይ ኣነን ኣሕዋተይን ኣብ ቅድሜኻ ኣለና። እግዚኣብሔር ኣቦ ኣምላኸይ ከምቲ ዝሓለፈ ዝመሃረና ፍረ ሓወይ እግዚኣብሔር ኣቦ እቲ ሰራሒ መሬት ኩሉ ኣብ ኢዱ ከም ዘሎ ገሊኡ ንኽብረት ገሊኡ ንሕስረት ከም ዝሰርሖ እግዚኣብሔር ኣቦ ንሕና ከኣ ኣብ ኢድካ ኣለና። ወኣምላኽ ንኽብርኻ ግበረና። ኣቕሓ ክብሪ ንበዓል ቤት ንጠቅም እግዚኣብሔር ኣቦ ንቤትካ እንጠቅም እንኸውን እግዚኣብሔር ኣቦ ርድኣና። ወኣምላኽ ከምኡ ስለ ዝገብረና ተመስገን። ቃልካ ብሓይሊ ማእኸልና ይገለጽ። ነፍሲ ወከፍና እግዚኣብሔር ኣቦ መንፈስ ምጽንናዕ፣ መንፈስ ሓይሊ፣ መንፈስ ፍቕርን ቅጽዓትን ከተውርደልና ንጸሊ ኣለኹ ብስም ኢየሱስ ክርስቶስ ኣሜን። ኢየሱስ ክርስቶስ ጎይታ እዩ። ሃሌሉያ። ኣምላኽና ዓብዪ እዩ። ሃሌሉያ። ስለዚ እንታይ ይብለና ኣሎ? ኣነ ከዕርፈኩም ናባይ ኢሉ። ሃሌሉያ። ኣብ ኩሉ ዜርና ዕረፍቲ ኣይርከብን እዩ ብጀካ ኣብ ኢየሱስ። ብጀካ ኣብ ኢየሱስ ዓለም ዕረፍቲ የብላን። ህይወት ዕረፍቲ የብሉን። ሓዳር ዕረፍቲ የብሉን። ውሉድ ዕረፍቲ የብሉን። ስራሕ ዕረፍቲ የብሉን። ስለዚ ቀንዲ ዕረፍቲ ዘድልየካ ነብስና እዩ። ነብስና ዕረፍቲ ዝግባእ። ዳዊት ብዙሕ እዋን ተዛሪቡ ኣሎ፣ ነብሰይ ስቕ በሊ ኢልዋ። ንኣምላኸይ ከመስግን ስቕ በሊ። ኣብ ውሽጠይ ኮንኪ ትርብሽኒ ኣለኺ። ህድኢ፣ ዕረፊ። ኣነ ንኣምላኽ ምድሓነይ ከመስግን ኢሉ። ነብስና ኣያ ኩሉ ግዜ ተሳቕየና። ስጋ ንእሽተይ ገለ ነገር ረኺቡ የዕርፍ እዩ። ብልዕ ተቢሉ ከማንሲ ክድቅስ እዩ ዝደሊ። ተሰትዩ ተበሊዑ ክድቅስ ይደሊ። ነብስና ግን እቲ ናይ መጀመርያ ፍጥረታ ተደይ ረኺባቶ፣ እቲ ሓሳብ ኣምላኽ ኣብኣ ስለ ዝተፈጠረ፣ ንዓኡ ስለ ዝተፈጠረ፣ ንዕኡ ነገር ተደይ ረኺባቶ፣ ኩሉ ግዜ ዕረፍቲ የብሉን። ስለዚ ኣነ ንስኻትኩም ክንዓርፍ ይግባኣና። እቲ ናይ መጀመርያ ሓሳብ ናይ እግዚኣብሔር ኣባና ስለ ዝተፈጸመ። ስለዚ ንነብስኹም መታን ዕረፍቲ ክትረክብ ኢሉና። ኣነ ባይ ንዑ ማለት ክዓርፈኩም። እቲ ቃል ኣምላኽ ብሓባር ይኾን ንኽንብቦ ኢና። ኢየሱስ ክርስቶስ ጎይታ እዩ። ኩላህና ከም ዝፈልጦ ወንጌል ማቴዎስ ምዕራፍ 11 ኣብ መወዳእታ ዘሎ ምዕራፍ እንድሕር ኢና፣ እቲ ጥቕሲ ኩላህና ንዝክሮ ኢና። ከምዚ ይብል፣ ካብ ፍቕዲ 28 ኣንቢበ፣ ኣቱም ኩልኹም ትጽዕሩን ጾር ዝኸበደኩምን ኣነ ከዕርፈኩም ናባይ ንዑ። ኣነ ለዋህ እየ፣ ልበይ እውን ትሑት፣ ኣርዑተይ እውን ፈኲስ፣ ጾረይ እውን ቀሊል እዩ እሞ፣ ኣርዑተይ ጾሩ፣ ካባይ እውን ተምሃሩ፣ ንነብስኹም ከኣ ዕረፍቲ ክትረኽቡ ኢኹም። ኣሜን። ሃሌሉያ። ንነብስኹም ከኣ ዕረፍቲ ክትረኽቡ ኢኹም። ኣቱም ኩልኹም ትጽዕሩ ኢሉ። ኩልኻትኩም እዩ ዝብል ዘሎ። ንሓደ ኣይኮነ፣ ንሓደ ኣይኮነ። ሰብ ኣብዚ ምድሪ ዝጸዓር እዩ። ከምቲ ሓጢኣት ምስ ገበረ ኣዳም ዝበሎ፣ ኣብ ምድሪ ብጻዕርኻ ብዕዮኻ ነዛ ምድሪ ክትነብራ ኢኻ ኢልዎ። ስለዚ ኣብ ምድሪ ኩሉ ግዜ ጻዕሪ ነይርዎ ኣዳም። ኩላህና ኸኣ ደቂ ኣዳም ስለ ዝኾንና ጻዕሪ ኣለና። ስጋዊ ጻዕሪ ጥራይ ዘይኮነ፣ እቲ ዝዓበየ ጻዕሪ መንፈሳዊ ጻዕሪ እዩ ናይ ኣዳም። ስለዚ ሞቶ እዩ ዝብለና። ስለዚ መንፈሳዊ ሞት እዩ ሞይቶም። እምበር ብስጋዊ ኣይሞቱን ነቢሮም እዮም። ስለዚ ጻዕሪ ናይ ኣዳም መንፈሳዊ ጻዕሪ እዩ ነይሩ። ኩሎም ድሕሪ ኣዳም ዝመጹ ኸኣ ዕረፍቲ ዘይረኸቡ ዝኸዱ ነበሩ፣ መንፈሳዊ ጻዕሪ እዩ ነይሩ። እቶም ንኣምላኽ ዝረኸብዎ ኖህ እንድሕር ርኢና፣ መንፈሳዊ ዕጋበት ዝረኸበ ኖህ እዩ። ንኣምላኽ ኣገልጊሉ፣ ንኣምላኽ ተኣዚዙ፣ ብኣምላኽ ተመሪሑ ክኸይድ ከሎ ዕረፍቲ ረክብ ነይሩ። ንዕኡን ንቤቱን እንትኸውን ከኣ መርከብ ኣዳልዩ። ሓሙሽተ ነፍሳት ጥራይ ድየን ድሒነን ዝብለና? ሓሙሽተ ነፍሳት። ይገርም እዩ። ኖህ ንዕኡን ንቤቱን ትኣክል ቤት ኣዳልዩ። ክድሕን ከሎ ኸኣ ንሪኦ። ኢየሱስ ክርስቶስ ጎይታ እዩ። ኣሜን። ሃሌሉያ። ስለዚ እቲ ኩሉ ጻዕሩ እንታይ ገይርዎ? እግዚኣብሔር ከዕርፎ ከሎ ንርኢ። ብብዙሕ እዋን ክንዓይ ንኽእል ኢና። ኣብ ቤት ኣምላኽ ክንዓይ ንኽእል፣ ብስጋ ብኣእምሮ ክንዓይ ንኽእል ኢና። ዕዮ ኢሉና እግዚኣብሔር ኣምላኽ፣ ሰሪሕኹም ንበሩ ኢሉና እዩ። እዚ ሓጢኣት ኣይኮነን። ኣብ መወዳእታ ግን ነፍስና ክትዓርፍ እንድሕር ኮይና ኣብ ኣምላኽ ክትመጽእ ኣለዋ። እግዚኣብሔር ኣምላኽ ጥራይ ዘዕርፋ። ስለዚ ኣብ ዝብለና ዘሎ ጎይታና የሱስ ክርስቶስ ዝበሃል እዩ፣ ኣቱም ኩላኹም ጾር ዝኸበደኩም ኣነ ከዕርፈኩም ናባይ ይብሎ። ክገርመኒ ከሎ ኣብዚ ምዕራፍ እዚ ሲ ካብ ምዕራፍ 10 እንድሕር ጀሚርና ጎይታና የሱስ ክርስቶስ ንደቂ መዛሙርቱ ልኢኽዎም ኣሎ። የለውን። እንቶም ኣህዛብ እዩ ዝነግሮም ዘሎ። ከገልግሉ እንቶም 12 ሃዋርያ ልኢኾም ኣሎ ኣብዚ ግዜ እዚ። እናተዛረበ ከሎ ደቂ መዛሙርቲ ዮሃንስ መጺኦም። ኣብ ቤት ማእሰርቲ ዘሎ ዮሃንስ እንታይ ኢሎም? "እቲ ዝመጽእ ሲ ንስኻ ዲኻስ ካልእ ኢና ክንጽበ?" ኢሉ ልኢኹ። ክልተ ደቂ መዛሙርቲ መጺኦም። ብድሕሪኡ እናተዛረበ ምስ መጸ፣ ኣብዛ ናይ መወዳእታ ምዕራፍ እንታይ ኢሉ? "ኣቱም ኩልኹም ጾር ዝኸበደኩም ናባይ ናብ ማእከል ከዕርፈኩም።" ስለዚ ኣነ ዝብል ብጀካ እግዚኣብሔር ካልእ የለን። ብጀካ የሱስ ኣነ ዝብል የለን። ኣነ ዝብል ካብ ኣብ ነብስና ክህልወና የብሉን ኣሕዋት። ኣነ ክንብል ኣይግባኣናን ኣብ ቤት ኣምላኽ ብፍላይ፣ ብመንፈሳዊ ኣገልግሎትና ብፍላይ። ኣባጊዐይ ዝብል ብጀካ የሱስ ኣባጊዐይ ክንብል ኣይግባኣናን። ማሕበርና ክንብል ይግባኣና እዩ። ማሕበረይ ክብል ዝኽእል ግን ማሕበረይ ክብል ሰብ ኣይግብኦን እዩ። የሱስ ክርስቶስ ጥራይ ማሕበረይ ዝብል። ስለዚ ኣነ ዝብል፣ ማሕበረይ ዝብል፣ ኣባጊዐይ ዝብል ጎይታና የሱስ ክርስቶስ ጥራይ እዩ። ኣሜን። ሕራይ ኣነ ንስኻትኩም ኣባጊዑ ኢና። ንዓይ ኣባጊዕ የብለይን። ሃሌሉያ። እታ በጊዕ ንባዕላ በጊዕ ክህልዋ ኣይክእልን። ስለዚ ኣነ ከዕርፈኩም ኢሉ ኣሎ። ኣነ፣ ኣነ እናበለ እዩ ጎይታ የሱስ ክርስቶስ ዝዛረብ ነይሩ። እታ ኣነ ትብል ኢኻ ዘይተሰማምዖ ነገር ምስ ሰብ። እሱ ግን ኢሉ ኣብዚ ልዕሊ ኢሉ እንድሕር ርኢና ከምዚ ኢሉ ምዕራፍ 11፣ 27፣ 26 እንድሕር ጀሚርና ኢኻ ዝብል። እወ ኣቦየ ኣብ ቅድሜኻ ከምኡ ስምረትካ ኮይኑ፣ ካብ ኣቦይ ኩሉ ተዋሂብኒ ኣሎ። ንወዲ ብጀካ ኣቦ ሓደ እኳ ዝፈልጦ የልቦን፣ ነቦ ኸዓ ብጀካ ወዲ ነቲ ወዲ ዝገለጸሉ ዝፈቱ ዝፈልጦ የልቦን እዩ ዝብል። ስለዚ ኣነ ንኣምላኽ ይፈልጦ ኢሉ፣ ንኣምላኽ ክትፈልጥዎ እንድሕር ደሊኹም ከዓ ብጀካ ኣነ፣ ኣነ ተለይ ገሊጸልኩም ሲ ንኣምላኽ ከዓ ክትፈልጥዎ ይትኽእሉ። ስለዚ እንታይ ኢሉ? ኣነ መንገዲ ሓቅን ህይወትን እዩ። ኣነ ዝብል መን እዩ? ክርስቶስ ጥራይ እዩ። ኣነ ኣብ ምባል እንድሕር በጺሕና፣ ዋላ ክንዲ ዝዓበና ንዕበ፣ ናብ ጥፍኣት ንኸይድ ከም ዘለና ንስሕስ። ኣነ ዝብል ብጀካ ክርስቶስ የለን። ስለዚ ኣነ ከዕርፈኩም ናባይ ንዑ ይብላ። ኣቱም ኩለኹም ጾር ዝኸበደኩም፣ ኣብ ክርስቶስ ዕረፍቲ ኣሎ ኣሕዋት። ናይ ብሓቂ ዕረፍቲ ኣሎ። ተደይ ኣቲናዮ ክንኣቱ እዩ ዝግብኣና። ተደይ ፈሊጥናዮ ክንፈልጦ እዩ ዝግብኣና። ተደይ ተማሂርናዮ ክንመሃሮ ጥራይ እዩ ዝግብኣና። ኣብ ክርስቶስ ተደይ ዓሪፍና ኣብ ካልእ ክንዓርፍ ኢና ንሕሰብ። ነገራት ኩሉ ከዕርፈና ኣይክእልን እዩ። ኣሳፍ ኢሉ ኩሎም ርእይዎም፣ ስቡሓት እዮም ርእይዎም፣ ኩሉ ዝቐንዓሎም ርእይዎም። ቀኒኡ መጀመርያ እንታይ ደኣ ኣለይ ኣይ ክብል ጀሚሩ። ደሓር ክሪኦም ከሎ ግን ዘደንግጹ ሰባት ኮይኖም። ዘደንግጹ በቃ ክሪኦም ከሎ ኣብቲ መንፈሳዊ መዝሙር ዳዊት ኣለና ኣሳፍ 70 71። ስለዚ ድሕሪ ርኢናዮ እዞም ሰባት እዚኣቶም ኣብ ምድሪ ዝቐንዓሙ እዩ፣ ግን ኣምላኽ ዘይብሎም እኳ እዮም። ውሽጣዊ ዕረፍቲ ዘይብሎም እዮም። ነብሶም ግን ኩሉ ግዜ ተሳቕዮም ነገር እዩ። ስለዚ ምድራዊ ሃፍቲ መለክዒ ናይቲ ኣምላኽ ዘለዎ ሰብ ኣይኮነን። ኣምላኽ ዘለዎ ውሽጣዊ ዕረፍቲ እዩ ዘለዎ። ዋላ ሓደ ዘይብሉ ክኸውን ይኽእል እዩ። ሃዋርያ ጳውሎስ ውሽጣዊ ዕረፍቲ ዘለዎ ሰብ ኣይነበረን። ከምኡ ዝረክብ ግን ኣይነበረን። ቴንዳ እናሰፈ እዩ ዝነብር። እናጠመየ እናጸመየ እዩ ግን ዝነብር። መንፈሳዊ ነገር ግን ብዙሓት ይጸጉ ኢሉ፣ ነደንግጽ ኢሉ፣ ግን ብዙሓት ነጸጉ። ካብ ሞት ናብ ህይወት ነሳግር ኢና ኢሉ። ስለዚ እቲ ውሽጣዊ ሰብነቱ ግን ዝደሓነ ሰብ እዩ። ብኣምላኽ ግን ዝዓገበ ሰብ እዩ። ዳግም ዝተወለደ ሰብ እዩ። ሓደ ግዜ ምሂረ ነይረ። ክርስትና ካብ ምውላድ ይጅምር ብሓፂሩ። ክርስቶስ መጀመርያ እዩ ተወሊዱ። ስለዚ ኢና ልደት ነብዕል። ባህ ኢልና ከነብዕል ኸ ዝበኣልና። ንሕና ከዓ ከምኡ ኢና። ከምኡ ኢሉ ኣሎ። ሰብ ካብ መንፈስ ቅዱስ እንተደይተወለደ ክድሕን ኣይክእልን። ጎይታ የሱስ ክርስቶስ ባዕሉ ከምኡ ኢሉ ኣብ ወንጌል ዮሃንስ። ስለዚ ምድሓንና እውን ካብ ምውላድ ይጅምር። ስለዚ ልደት ጎይታና የሱስ ክርስቶስ እዛ ዕለት እዚኣ ድያ፣ እታ ናይ ግእዝ ዕለት ድያ፣ ካልእ ዕለት ድዩ፣ ዘየገድስ። ግን ጎይታና የሱስ ክርስቶስ ተወሊዱ። ኣሜን። ስለዚ ምውላዱ ባህ ክብለና ክንሕጎስ ይግባና። ንደቅና ከማን ከም ተወለደ እቲ ታሪክ ክንነግሮም ይግባና። ስለዚ ዝግባእ ከማን ክነብዕሎ ይግባና። ንሙሴ እንታይ መሃር ኢልዎ? መዝሙር መሃር ኢልዎ። ንኢያሱ ኸ ኣብ ዝኸድዎ እንታይ ይገብር? ናይ ጨራሕ ይኸይድ ነይሩ። እዚ እንታይ እዩ ኢልዎ? እዚ ሲ እቶም ድሕሪኹም ዝወለዱ ወለዶ ኢልዎ። ንመዘክርታ ማእተን ክኸውን። ኢየሩሳሌም ምስ ባሕሪ ምስ ሰገሩ ጨርሒ እዮም ጨሪሖም። ንምንታይ? ነቲ ብድሓር ዝመፀ ወለዶ ምልክት ማለት ሓወልቲ እናገበረ እዩ ዝኸይድ ነይሩ። ሙሴ ካብ መዝሙር ሕጊ እናበሃለ ኸይድ ነይሩ። ምልክት እናሓደገሎም ይኸይድ ነይሩ። ስለዚ ምልክት ናይ ንዓና ልደት ዓለም እኳ ብኻልእ እናለዋወጠት ትገብሮ ተኾነት፣ ንሕና ግን ኣብቲ ግቡእ መሰረት ስለ ዘለና በቲ መሰረት ተኸይድና እግዚኣብሔር ኣምላኽ ብኡ ክንፈልጦ ይግባአና እዩ። ኢየሱስ ክርስቶስ ጎይታ እዩ። ናብቲ ኣርእስቲ ክኸይድ። ስለዚ እንታይ ኢሉ? ኣቱም ኩልኹም ትጽዕሩን ዝኸበደኩም ናባይ ንዑ፣ ኣነ ከዕርፈኩም ምስ በለ ባህርያቱ ክገልጽ ከሎ ኣነ ለዋህ እየ። ኣነ ክብል ኣሎ እዚ። ኣነ ለዋህ እየ። ስለዚ ኣብ ባህርያቱ ከማን እንድሕር መጺናስ ናባይ ምጻእ ክብለካ ኣሎ። ሓደ ሰብሲ ገለ ነገር ክበካ እያ ምጻእ ክብለካ ከሎስ ከም ዘለዎስ ክትፈልጥ ኣለካ። ክበኒ ይኽእል ኢልካስ ክትረጋግጽ ኣለካ። ዘይብሉስ ምጻእ ኢልካስ ክትከይድ ከማሲ ኢልኒ ኣሎ። ክኸይድ ዶ ይህልዎ ዶ ገለ ኢኻ ትብል። ከም ዘለዎ እንድሕር ኣረጋጊጽካ፣ ሓደ ሃፍታም እንድሕር ኮይኑ ግን ከም ዝበካ ርግጸኛ ኮንካ ክትኸይድ። ክበካ እንደ ክበካ እንኳ ይፍልጥ ተደይኮነ። ስለዚ ባህርያቱ ክገልጽ ከሎ እግዚኣብሔር ኣምላኽ ኣነ ለዋህ ክብል ከሎ፣ ኦኬ፣ ናብኡ መጺና ክነዕርፍ ከለናስ ናይ ብሓቂ ክዓርፈና ይኽእል እዩ። ባህርያቱ እንታይ እዩ? ለዋህ ስለ ዝኾነ። ኣነ ለዋህ ኢሉ፣ ልበይ እውን ትሑት እዩ። ልበይ እውን ትሑት እዩ። ትሕትና ሰላም ይሁን ምክንያት ድንን ስለ ዝበልና ኣይኮነትን። ትሕትና ትሕት ኢልና ስለ ዝተዛረብና ኣይኮነትን። ትሕትና ኣብ ልቢ እያ። ኣብ ውሽጢ እያ ትፍለጥ እያ፣ ትረአ እያ። ስለዚ ትሑታት ክንከውን ካብ ይግባና። ካባይ ከዓ ተምሃሩ ኢሉ። ካባይ ከዓ ተምሃሩ። ካብ ክርስቶስ ክንምሃር ዝግባኣና። ናብ ክርስቶስ እንድሕር መጺኻ ካብ ክርስቶስ ትምሃር። ኣእጋራ ምስ ሓጸቦም እንታይ ኢልዎም? ዝገብሮ ዘለኹ ንሓደኹም ከምኡ ክትገብሩ እየ ዘርእየኩም ዘለኹ። ኣነ መምህርን ጎይታን እየ ወሓቅኹም ከምኡ እውን ትብሉ ኣለኹም። ከምኡ እየ ከዓ። ኣነ ካብ ገበርኩም ንስኻትኩም ካብኡ ግበሩ ኢሉ። ስለዚ ካባይ ከዓ ተምሃሩ ይብለና ጎይታ የሱስ ክርስቶስ። ናባና መጺአን ከማን ከዕርፋ ክእል እያ ንኣባጊዕ። ናይ ክርስቶስ ባህሪ ተሊና ጥራይ ግን ትሑታት ተኾይንና ጥራይ ኢና ግን የሱስ ክርስቶስ ጎይታ እዩ። ኣነ ለዋህ ልበይን ትሑት እዩ ምስለ ኣርዑተይ ከዓ ፈኩስ እዩ። ኣርዑት ሓፂር ጾር ማለት እዩ። ኣርዑት ተሰኪምካዮ ትኸይድ። ናይ ክርስቶስ ንስከሞ ነገር ኣለና ድዩ? የብልና። ሓዳርና ዝሰክመና ግን ብዙሕ እዩ። ናብራና ዝሰክመና ግን ብዙሕ እዩ። ስጋና ዝሰክመና ግን ብዙሕ እዩ። ዓለም ተሰክመና ግን ብዙሕ እዩ። ሕጊ ናይዛ ምድሪ ክበዝሕ ማለት እዩ። ኣርዑት እዩ። ክርስቶስ ኣርዑት ግን ክልተ ሕጊ ኣለዋ ኢሉና። ንእግዚኣብሔር ኣምላኽካ ብምሉእ ልብኻ፣ ምሉእ ሓሳብካ ነፍቅሮ፣ ንዓኣ ትመስላ ኸኣ ኢሉ ንብጻይካ ከም ነብስኻ ኣፍቅሮ። ኣርዑት ናይ ክርስቶስ ኣብዚኣ። እዚ ኩሉ ሕጊ ተዋሂቦም ነይሩ ደቂ እስራኤል ከቢድዎም። ምጻር ስኢኖም ክወድቁ ከሎ ርኢናዮ። ኣርዑት ናይ ክርስቶስ ግን ኣዝዩ፣ ኣዝዩ ፈኲስ እዩ። ብክርስቶስ ዝኸድናዮ ኣርዑት ዝበሃል እዩ። ኣርዑተይ ከዓ ፈኲስ እዩ። ጾረይ እውን ቀሊል እዩ። ንጾሮ ጾር እኮ የብልናን ኣብ ክርስቶስ። ጾርና ደርቢና ኢና ንኸይድ። ጾርና ንድርብየሉ ሓደ ክርስቶስ ጥራይ እዩ። ግዜያዊ ፍታሕ ክትህቡኒ ትኽእሉ እዮም። ግዜያዊ ፍታሕ ክህበኩም ይኽእል እየ። ናይ ስጋ ነገር። ካብኡ ሓለፈ ግን ዋላ ሓደ ክገብረልኩም ኣይክእልን። ንቁሩብ ዓመታት ክተቕምጡኒ ትኽእሉ ገዛኹም፣ ወይ ከቐምጠኩም ይኽእል እየ። ንኹሉ ዓመታት ግን ክተቕምጡኒ ትኽእሉ ኢኹም። ዓቕልና ውሑድ እዩ፣ ዓቕምና እውን ውሑድ እዩ። ተጻዋርነትና ዋላስ ውሑድ እዩ። ስለዚ ከምኡ ዝኾነ ኣብ ሓደ ቦታ እኳ ንበሩ ይበለና። ብሕብረት እዮም ሓቢሮም ዝነብሩ ነይሮም፣ ሃዋርያ ምሽ? ግን ግድን ኣይኮነን እዩ። ኣብ ገዛና ኮይና ግን ክንሓብር ንኽእል ኢና። እቲ ዝሕብር መንፈሱ ስለ ዝኾነ። ብሓደ ነገር ምስ ትሰማምዑ እኮ ይብለና። ኣብ ምድሪ እትብልዎ ምስ ትሰማምዕሉ ኣነ ማእኸልኩም ኣለኹ። ስለዚ ክንሓብር ይኽእለና እዩ፣ ሓቢርና ከዓ ንኸይድ ኣለና ንብዙሕ ዓመታት። ኣብ በበይንና ኢና ንግድ ንነብር። ንመጽእ ከለና ኣብ ሓደ ሕብረት ንመጽእ፣ ኣብ ገዛና ኮይና ካብ ሓደ ሕብረት ኢና ንነብር። ኣሜን። ሃሌሉያ። ሓደ ማይ ስለ ዝሰተና፣ ሓደ መንፈስ ስለ ዝተቐበልና። ስለዚ ክርስቶስ ኣርዑቱ ፈኲስ እዩ። ጾሩ ፈኲስ እዩ። ኩሉ ነገሩ ናብ ክርስቶስ ፈኲስ እዩ። ኣብ እቲ ኣምላኽ መጺና፣ ኣብ እምነት መጺና እንድሕር ዝኸብደና ኣሎ ኮይኑ፣ ልክዕ ኣለና ድና የለና ክነረጋግጽ ኣለና። ክርስትና ኣዝዩ፣ ኣዝዩ ዝፈኾሰ እዩ። በቲ ሓይሊ ዝኽብደኒ ንኹሉ፣ በቲ ሓይሊ ዝህበኒስ ንኹሉ ክኸውን እዩ ሃዋርያ ጳውሎስ። ብክርስቶስ ዘይከኣል ነገር የለን። ኣብ ቅድሚ ክርስቶስ ከዓ ዘይከኣል ነገር የለን። ስለዚ ጾርና ነምጻዮ። ጴጥሮስ ከምኡ ኢልና ኣሎ፣ ሓልዮትኩም ዘበለ ኩሉ ናብኡ ተርሚዎ እዩ። ኩሉ ሓልዮትኩም ዘበለ፣ ሓልዮት ስጋ ዘበለ፣ ሓልዮት ኩሉ ዘበለ ናብኡ ንደርብዮ ኣሕዋተይ። ናቱ ኣርዑት ፈኲስ እዩ። ኣርዑትና እዩ ዝኸብደና ዘሎ እምበር ኣርዑትኩም ኣይኮነን። ስለዚ ንቶም ጸሓፍቲ፣ ንቶም ፈሪሳውያን እንታይ ኢሉ? እስኹም ክትጸርዎ ዘይትኽእሉ፣ በጻብዕትኩም እኳ ክትትንክፎ ዘይትኽእሉ ንሰብ ተሰክምዎም ኣለኹም። ጾር እዮም ዝህብዎም ነይሮም። ብሰንበት ከይትወዱ፣ ከይትዓዩ፣ ከምዚ ክትገብሩ። ስለዚ ክርስቶስ ብመዓልቲ ሰንበት እናሓለፈ ከሎ፣ ብመዓልቲ ሰንበት ፈውሲ ፈዊሱ፣ መዓልቲ ሰንበት እናሓለፈ ከሎ ሰዊት በሊዖም ደቂ መዛሙርቲ። ብመዓልቲ ሰንበት ፈዊሱ፣ ብዙሕ ተዛሪቦም። ኣብ ጥራይኩም ግን መጺኹም ኢልዎም። ብዕራይ ወይ ኣድጊ ኣብ ማይ ኣትዩ፣ ወይ ማይ ከይስተየ ዝውዕል ኣሎ ድዩ? ወይ ከዓ ኣብ ዒላ ኣትዩስ ከየውፅኦ ስቕ ዝብል ኣሎ ድዩ? ሰንበት ኢሉ ኢልዎም። ስለዚ ነዛ በዓል ጓል ኣብርሃም ክትፍታሕ ይግባእ፣ ካብ ማእሰርቲ ክፈትሕ ከሎ። ስለዚ ኣርዑት ናይ ክርስቶስ ምፍታሕ እዩ፣ ምዝላቕ እዩ። ኢሳያስ ኢሉ ኣሎ፣ ኣብ ጾም፣ ጾምናሲ ኮንቱ እዩ ኢሎሞ። ሴና ኢና ጸምና፣ ሴና ንነፍስና ዝሓሰብና። እቲ ኣነ ናተይ ጾም ጸሎት፣ እቲ ኣነ ጾም፣ ንስኻትኩም ጾምዎ ጸሎት ካልእ እዩ። እቲ ናተይ ግን ከምኡ ይኮነ ኢልዎ። ኣርዑት ዘዝልቕ ኢልዎ። ዘፈኩስ ኢልዎ። ስለዚ ናይ ክርስቶስ ነገር ምፍኳስ እዩ ኣሕዋተይ። ኣብ ክርስቶስ እንድሕር ኣለና ነገራት ዘይፍኹሰና እንድሕር ኣሎ፣ ብሓቂ ብሓቂ ኣብ ቅድሚ ኣምላኽ ንቐርብ ከም ብሓድሽ። ኣካይዳና ንፈትሽ ኣሕዋተይ። ናብራ ምስ ክርስቶስ ተደይፈኺሱና፣ ክርስትና ፈኲስ ነይሩ ኮይኑ ተደይተመላለስ፣ ወይ ደቂ መዛሙርቲ ጎይታ ኮይና ፈኺስና ተደይ ንመላለስ ኣለና ኮይና፣ ዝጸረና እንድሕር ኣሎ ኮይኑ፣ ዝኸብደና እንድሕር ኣሎ ኮይኑ ጾር፣ ትኽክል ኣብኡ ከም ዘለና ንፍለጥ። ጾረይ እውን ቀሊል እዩ፣ ኣርዑተይ እውን፣ ኣርዑተይ ጾሩ፣ ካባይ እውን ተምሃሩ። ንነፍስኹም ከዓ ዕረፍቲ ክትረክብ እያ። ንነፍስኹም፣ ነፍሲ ኣዝያ ኣዝያ ትሕለው። ነቲ ዝፈጠራ ኣምላኽ ትደልያ። ዳዊት ኢሉ መዝሙር ዳዊት፣ ምዕራፍ 23 ኩልና ንፈልጦ ኢና፣ ፍቕዲ 3። ከም ትብል ጽሒፈ ኣሎ መስለኒ ኣብዚ። ንሱ ንነፍሰይ የህድኣ እዩ። እሱ ንነፍሰይ የህድኣ። ኣሜን። ነፍሰይ የህድኣ እዩ። ስለዚ ነፍስና ሃዲኣ ክትነብር እንድሕር ኮይና ናብ ክርስቶስ ክንመጽእ ኣለና። ኣብ ክርስቶስ ክንነብር ኣለና። ኣብኡ ክንስረት ኣለና። ብኡ ክንመላለስ ኣለና። ኩሉ ካብኡን ብኡን ንዕኡን እዩ። እንገብሮ ዘበለ ዋላሲ ፎኩስ ክኸውን ኣለዎ። ከቢድና ዋላ ንቤት ኣምላኽ ኣይነገልግል። ከቢድና ዋላ ንቤት ኣምላኽ ሒዝና ኣይንምጻእ። እሱ ንቤቱ ይሓሊ ኣሕዋት። ንዓኻ ይሓሊ፣ ንቤቱ እውን ይሓሊ። ይጸውር እዩ ንሱ። ፍቓድ ተሊና ግን ንግበር ኣሕዋተይ። ተገዲድና ግን ኣይንግበር። እናማረርና ማለት እናጉረምረምና ማለት እዩ። ደቂ እስራኤል ኮሲ ምጉርምራሞም እዩ ዘትረፎም። የጉረምርምሉ፣ ንሙሴ የጉረምርምሉ፣ ንእግዚኣብሔር የጉረምርሙ። ኣብቲ ዝነበርና ይሕሸና ብሉ። ካብኡ ዝሓይሽ ወፂኦም ኮነስ ኣብቲ ዝነበርና ይሕሸና ብሉ። ግብፂ ይሕሸና ብሉ። እዚ ናፊቕና ብሉ። ካብኡ ዝበልጥ ኣዳልዩሎም ከሎ እግዚኣብሔር። ስለዚ ካብኡ ዝበልጥ እግዚኣብሔር ኣዳልዩልና ኣሎ። እዚ ሎማዓንቲ ዝረኣናዮ ኣይኮነን ናይ እግዚኣብሔር። ካብኡ ዝበልጥ ኣለና ጽባሕ። ድሕሪ ጽባሕ ካብኡ ዝበልጥ ኣለና። ንዓመታ ካብኡ ዝበልጥ ኣለና። ዝዓበየ ኸኣ ናይ ዘለኣለም ህይወት ኣለና። ዕብራውያን ከምኡ ኢሉ ኣብ ሰብ ቆሮንቶስ ጽሒፉሎም ኣለዉ። ኣብ ዓይኒ ዘይተራእየ ኢሉ፣ ኣብ ልቢ ሰብ ዘይተሓሰበ፣ ኣብ እዝኒ እውን ዘይተሰምዐ። ካብዚ ኣእምሮናስ ንላዕሊ እዩ ናይ ክርስቶስ። እዚ ዘለናዮስ መጥዓሚ እዩ፣ መጥዓሚ ኢና ዘለና። ንኽፈት ሽውሃት እዩ ሂብና ዘሎ ክርስቶስ ኣብዚ ምድሪ ዘለናዮ። እዚ ጀሚርናዮ ዘለና ኣነ ንስኻትኩም። ስለዚ ጴጥሮስ ኢሉ፣ ናብቲ ጓሳ ነፍስኹም ተመሊስኩም ኣሎ። ናብቲ ጓሳ ነፍስና እንድሕር ተመሊስና፣ ዓሪፍና ክንነብር እዩ ዘለና። ስለዚ ኣብ መዝሙር ዳዊት 23 ንሳ ትነግር እኮ በቃ። ናብኡ ምስ ተመለሰ ዳዊት ዕረፍቲ ረኺቡ። ነፍሱ ክትሃድእ ጀሚራ፣ ክትዓርፍ ጀሚራ። ናብ ዘውዕሎ ኣብ ሻኻ ውዕሎ። ኣብ ጽሩይ ማይ ወሲዱ የስትዮ። ወረ ዝገርመንስ ኣብ ቅድሚ ገጽ ጸላእቲ መኣዲ ሰርዓሉ። መኣዲ መቸም ከይሃዳእካ ኣይትበልዖን ኢኻ። ጸላእቲ እናረኣየ መኣዲ ዝበልዕ የለን እዩ። ግን ኣብ ቅድሚ ጎይታ መኣድኻ ትበልዕ። ሃዲእኻ ኩሉ ትገብር። ትሃድእ ማለት እኳ ነብስኻ ተሃዲኣሲ ጸላእ ዋላ እናረኣኻዮስ ሓንቲ ይገብረካ። ስለዚ ኣብ ቅድሚ ጸላእተይስ መኣዲ ትሰርዓሉ። ኮፍ የብለካ ኣብ ቅድሚ ጸላእትኻ። ጎልያድ እናፈከረስ ኮፍ እየ ትብል ኣብ ማእኸል ጠጠው ትብል። ናይ ዳዊት እምነት ትገርም እያ። ሃሌሉያ። ስለዚ ነብስና ዕረፍቲ ኣትያ ኣሕዋት። ዕረፍቲ ሰንበት ተሪፋህልና ኣላ ኣሕዋተይ ንዓና። ዕረፍቲ ሰንበት፣ ሰንበት ምዕራፍ ኣይኮነን እዩ። ዓሪፎም ነይሮም ዝኾኑ ሲ ዕረፍቲ ሰንበት እያሱ ዓሪፎም ነይሩ ዝኾኑ ሲ ኣይመድለየትን ነይራ እዩ። ዕብራውያን ክጽሕፍ ከሎ ዕረፍቲ ሰንበት ግን ብክርስቶስ የሱስ እያ ትኣቱ። እሱ ጎይታ ሰንበት እዩ። ካብታ ናይ ቀደም ሰንበት የሱስ ይዓቢ። ስለዚ እታ ሰንበት እሳ ሕጂ ኢና ንኣትዋ ንስኻትኩም። ጀሚርና ኢና ዘለና። ሕጂ ክነስተማቕራ ንኽእል ኢና። ሓጺር መንግስቲ ሰማያት ኣብ ምድሪ እያ ትጅመር። መንግስቲ ሰማያት ኣብ ምድሪ ትጅመር። ደሓር መቐጸልታ እዩ። ሃሌሉያ፣ ኢየሱስ ክርስቶስ ጎይታ እዩ። ኣሜን። ስለዚ ዕረፍትና ብክርስቶስ እዩ። ሰላምና ብክርስቶስ እዩ። ኣሜን። ምእታውና ምውጻእና ምድሓንና ብክርስቶስ እዩ። ሓንቲ ግን ኣቱም ኩልኹም ትጸሩ ናባይ ንዑ ይብል ኣሎ ክርስቶስ። ኩሉ ግዜ ዝጽውዕ ክርስቶስ። ንዓይ ንዓኹም ይጽውዓና፣ ኣብ ደገ ዘለዉ ይጽውዓ። ኣነ ንስኻትኩም እውን ሙሉእ ዕረፍቲ ዘይሃልየኒ ኩሉ ግዜ ይጽውዓኒ። ዕረፍቲ ብክርስቶስ እዩ። ኣብዚ ዓመት ዘመን ዕረፍቲ ይኾነልና ኣሕዋት። ኢየሱስ ክርስቶስ ጎይታ እዩ። ክንጽሊ ኢና። ሓጽር ኣቢለ ኣሕሊፈ መልእኽተይ። ሃሌሉያ። ግን ክንጽሊ ኢና።